በሉ ንኺድ ናብ ጉዳይ እዛ ቅሳነት ዘይብላን ዘይተቕስንን ጎረቤት። ሎሚ መቸም ናይ ቀርኒ ኣፍሪቃ ዝዓበየ ዛዕባ ጽምዶ እንዳኾነ እንዲ ዝኸይድ ዘሎ። እስኪ ብዛዕባ ጽምዶ እንታይ ይበሃል ኣሎ ርኢና ንመለስ። ጽምዶ። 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 እዛ ካርቱን መን ከም ዝሰኣላ ኣይፈለጥኩን፣ ግና ጽምዶ በየን ኣቐሚጥዎ ኣሎ። ጽምዶ በየን ኣቐሚጥዎ ኣሎ ንምርኣይ ናባኹም ኣብላ። ኣብዚ ቀረባ መዓልታት ጌታቸው ረዳን ሬድዋን ሑሴንን ዝተባህሉ ማናቱ ናብ ኣልጀዚራ ዝሰደድዎ ጽሑፍ ነይሩ። እስከ እንታይ እዩ ብዛዕባኡ ንእሽተይ ትንክፍ ኣቢልና ንመለስ። ንሰብ ጽምዶ ብቐጥታ ስለ ዝምልከተና ማለት እየ። ህዝባዊ ናይ ሰላም ምንቅስቓስ ዝኾነ ጽምዶ ንስርዓት ብልጽግና ከመይ ከም ዘዕበዶ ካብ ሃተፍተፍ ናይቶም ሓለውቲ እቲ ስርዓት ዝኾኑ ምሩኻት ጀነራላትን ንርስሓት እቲ ስርዓት ክሓጽቡ ዝተቖጽሩ ዕሱባትን ክትርዳእ ትኽእል። ጽምዶ። ጽምዶ። እቲ ስርዓት ብጽምዶ መንጸሮር ሒዝዎ እዩ ዘሎ። ኣፍ ዘለዎ ዘበለ ኣንጻር ጽምዶ ክዛረብ፣ ክጽሕፍ ዝኽእል ዘበለ ኸኣ ብዛዕባ ጽምዶ ክጽሕፍ ትእዛዝ ተመሓላሊፉሉ ኣሎ። ኣወል ስዒድ ዝብል ስም ከይሞልቆም ክጥንቀቑ ኸኣ መጠንቀቕታ ወሪዱ። ቀጢን መጠንቀቕታ ተዋሂቦም ኣሎ። ፖለቲካ ስርዓት ብልጽግና ብናይ ውልቀ ሰባት ምንቅስቓስ ምትንፋስ ክሳብ ዝስእን ዝዕበስ ልሙስ ምዃኑ ንኸይፍለጥ ከኣ ኣብ ክንዲ ኣወል ስዒድ ምባል ብድብድቡ ታሪኻውያን ጸላእትና ሻዕብያ ኤርትራ እናበሉ ዓጀው ክብሉ ተኣዚዞም ኣለዉ። እቶም ሓጸብቲ ርስሓት ኣብይ ኣሕመድ ዝኾኑ ጌታቸው ረዳን ሬድዋን ሑሴንን ከኣ ብሓባር ብምዃን ያኢ ኢትዮጵያስ ብዘይ መደባ ተወጢጣ ናብ ኲናት ኣትያ ከም ዝነበረት፣ Ethiopia must not be dragged back into war ማለት ኢትዮጵያ ዳግማይ ናብ ውግእ ክትሰሓብ የብላን ብዝብል ኣርእስቲ ኣብ መርበብ ሓበሬታ ኣልጀዚራ ሓደ ዓንቀጽ ኣሕቲሞም። ሕጂ ብዛዕባ ጽምዶ ዝተባህለ ናይ ኢትዮጵያውያን ምሁራት እሞ ንስማዕ። ደሓር ናብዛ ውዳቕ ዓንቀጽ ጌታቸው ረዳን ሬድዋን ሑሴንን ክንምለስ ኢና። ሕቶ መሳይ መኮነን ምስ ኣቶ ኣንዳርጋቸው ጽጌ ርኢና ንመለስ። ከቅርብ ጊዜ ወዲህ የአብይ አህመድ አገዛዝ በአንድ ጉዳይ ላይ አብዝቶ እየተጨነቀ ነው። ጽምዶ የሚለው ቃል ከባለስልጣናቱ፣ ከወታደራዊ አመራሮቹ ኣብይ ኣሕመድ ካብ ዝሓለፈ ቀረባ ግዜ ጀሚሩ ብሓደ ጉዳይ ኣዝዩ ይጭነቕ እዩ ዘሎ። ጽምዶ ዝብል ቃል ካብ ልሳን ሰበ ስልጣናቱን ወተሃደራውያን ኣዘዝቱን ዘይጠፍእ ቃል ካብ ዝኸውን ቀንዩ ኣሎ። ጀነራላት ኣብይ ኣሕመድ ንጽምዶ መበገሲ ብምግባር ብቐጻሊ እዞም ተሓባቢሮም ዝመጹ ዘለዉ ሓይልታት ከም ስምዒ ከነምክኾም ኢና ብምባል ክግዕርሉ ዝጸንሑ ብርቱዕ ፈኸራ ናይ ቀረባ ግዜ ዝኽርና እዩ። ዝተፈላለዩ ሰበ ስልጣን ኣብይ ነዚ ጽምዶ ዝብል ቃል እናተጠቐሙ ካብ ሰሜን ኢትዮጵያ ዝተፈላለየ ሓይልታት ተሓባቢሮም እናመጹና እዮም። ህዝቢ ኢትዮጵያ ተዳሎ። ከምኡ እውን ኣብ ዝሓለፈ ቀረባ ግዜ ብጅጅጋ ኣብ ዝተኻየደ ኣኼባ ላዕለዎት ሰበ ስልጣን ሰልፊ ብልጽግና እዚ ጉዳይ እዚ ተላዒሉ ነፍሲ ወከፍ ክልል ንነብሱ ድሉው ክገብር መምርሒ ከም ዝተዋህበ እውን ኣብ ዜና ከም ተኸታተልና ዝዝከር እዩ። ንምዃኑ እዚ ስግኣት እዚ ካብ ምንታይ እዩ ዝምንጩ እዩ? ኣብ ምሕደራ ኣብይ ኣሕመድ ናይዚ ቅንያት እቲ ዝዓበየ ዛዕባ ምስቲ ጽምዶ ዝብል ቃል ተኣሳሲሩ ገለ ጉዳያት እናለዓሉ ዓብዪ ናይ ፕሮፓጋንዳ ወፈራ ጀሚሮም ኣለዉ። ዶኩመንታሪ ፊልም እውን ሰሪሖም ኣለዉ። ንስኻ እውን ኣብኡ ኣቲኻ ኣለኻ። ስምካ ምስ ከዳዓት ሃገር ሓቢሩ እዩ ተጠቒሱ። ካልኦት ሰበ ስልጣናት እውን ከምኡ ይዛረቡ ኣለዉ። ብርሃኑ ጁላ እውን ጽምዶ መኣስ ከም ዝተጀመረ ታሪኻዊ ኣበጋግስኡ ብምጥቃስ፣ ከምኡ እውን ጀነራል ተሾመ ገመቹ ሓያል ፈኸራ ዘስምዕሉን ከም ስምዒ ከነምክኸኩም ኢና ዝበሉሉን ብዙሕ ነገራት ክንጠቅስ ንኽእል ኢና። ተቓወምቲ ከይተረፉ በዓል ኢዜማ እቲ ጉዳይ ኣስጊእዎም ብህጹጽ ኣብ ልዕሊ ህወሓት ኲናት ንክኽፈት ዝጉስጉስሉ ዝነበሩ መግለጺ ውጺኦም እዮም። እቲ ዘተ ተላዒሉ እዩ። ገለ ኣብ ውሽጢ ከም ውሽጣዊ ሓርበኛ ብምዃን ነቲ ቃልሲ ዝብሕጉጉ ጥራይ ዘይኮኑ፣ እንተላይቶም ብግልጺ ንብልጽግና ዝቃወሙ ነዚ ጉዳይ ኣልዒሎም ብዝለዓለ ደረጃ ክትዕ በሎ ዘይምርድዳእ ተፈጢሩ ኣሎ። ብሓፈሻ እቲ ዝዓበየ ኣጀንዳ ናይዚ ቅንያት ፖለቲካ ጽምዶ ዝብል ጉዳይ ኮይኑ ስለ ዘሎ፣ እስኪ ብዛዕባ እዚ እንታይ ትብለና? ጽምዶ ማዕረ ክንድዚ ንብልጽግና ዘህተፍተፈሉ ምኽንያት እንታይ እዩ ክንብል ንኽእል? ትልቁ አጀንዳ ይሄው ጉዳይ ሆኗልና፣ እስቲ ምን ትላለህ አንተ? እንደው በዚህ ደረጃ ጉዳዩ የጮኸበት፣ በዚህ ደረጃ ብልጽግናን እንዲያስደነገጠበት ለምንድን ነው ብለን ነው የምንወስደው? ጽምዶ የሚባለው ሀሳብ ህዝብ ለህዝብ የሚኖረው ግንኙነት መሰረት አድርጎ ሰላምን ከፖለቲካና ከወታደራዊ ልሂቁ እጅ አውጥቶ ወደ ህዝብ ማውረድ። እቲ ጽምዶ ዝብል ሓሳብ ነቲ ህዝቢ ምስ ህዝቢ ዝህልዎ ርክባት መሰረት ብምግባር ንሰላም ካብ ኢድ ፖለቲካውን ወተሃደራውን ልሂቕ ኣውፂእካ ናብ ህዝቢ ምውራድ ኣገዳሲ እዩ ዝብል፣ ሰላም ዝጸንዕ ድማ ላዕሊ ብዘለዎ መራሕቲ ዘይኮነ ኣብ ታሕቲ ንሓድሕዱ ብዝተኣሳሰር ህዝቢ እዩ ዝብል ዕላማ ኣለዎ። ከምኡ እዩ ኢለ ስለ ዝሓሰብኩ እየ እዚ ጉዳይ እዚ ክድገፍ ኣለዎ፣ ክጉስጎሰሉ ኣለዎ ብምባል ናብ ናይ ፖርት ሱዳን ኣኼባ ጽምዶ ኸይደ። ኣነ ከም ዕላማ ሒዘ ናብኡ ዝኸድኩሉ ምኽንያት ሰልፊ ብልጽግና ኣብ ተኣፋፊ ኩነታት ዘሎ ስርዓት ምዃኑ ስለ ዝፈለጥኩ ኣብኡ ኸይደ እንተተረኣየ ጥራይ ሰበ ስልጣን ብልጽግና ከም ዝግዕሩ ክገብሮም እኽእል እየ ኢለ ሓሲበሉ ብመደብ እየ ኸይደ ማለት እዩ። ክንዲ ዝኾነ ከም ትጽቢተይ ኣዳዕዲዖም ናብ ዝገዓርሉ ኩነታት እዮም ወዲቖም። ኣዝየ ተዓዚበ እዮም። ምኽንያቱ እቶም ናይ ፕሮፓጋንዳ ኣባላቶም ብኸምዚ ዓይነት ደረጃ ከም ዘእውዩ ንምግባር ተሓሲቡ ዝተገብረ እዩ ኢሎም ክግምቱ እኳ ኣይከኣሉን። ኣነ ኣዝየ ተሓጒሰ። ካብዚ ወጻኢ ግን ብልጽግና ነዚ ምስ ፖለቲካውን ወተሃደራውን ምትሕብባር ወላ ሓንቲ ርክብ ዘይብሉ ነገር ጽምዶ ጽምዶ እናበለ ዝዛረበሉ ናይ ገዛእ ርእሱ ምኽንያት ኣሎ። ብልጽግና ውሽጢ ኢትዮጵያ ዘይተጻብኦ፣ ኣብ ኢትዮጵያ ዘይወፈረሉ፣ ቅትለት ዘይፈጸመሉን ዝምታ ዘየካየደሉን ክፋል ሕብረተሰብ የልቦን። እዞም ኩሎም ክፋላት ሕብረተሰብ ገፊዑ ንገሊኦም ፈጺሙ ብህልውና ሓደጋ ከም ዝኣትዉ ከም ህዝቢ ክሳብ ዝጸንትሉ ኩነታት ዘጣጥሐ ከም ዝኾነ ፈልጥ እየ። እዚ ድማ ናይ ግዜ ጉዳይ ከም ዝኾነ ጥራይ እዩ ክግመት ጸኒሑ። እዞም ህላውነቶም ኣብ ሓደጋ ዝወደቐ ሓይልታት ኣብ ሓደ እዋን ክዘራረቡን ክተሓባበሩን ይኽእሉ እዮም ዝብል ግምት ኣይነበሮን። ልክዕ ግምት ጥራይ ኣይኮነን፣ መንግስቲ ዝተፈላለየ ሓበሬታት ይበጽሖ እዩ። ካብዞም ሓበሬታ ወሃብቱ ሓደ ጌታቸው ረዳ ምዃኑ ክንርስዕ የብልናን። ክንርስዖ ዘይብልና ጌታቸው ረዳ እኮ ባዕሉ በዳባባይ ተዛረቦ እዩ። ፈጻሚ ሽማግለ ሕወሓት እዩ። ንዱባይ ዝሰደደኒ ኢሉ እዩ። ኣብኡ ኸይዱ ምስ ላዕለዎት ሰበ ስልጣን ኤርትራ ኮፍ ኢሉ ከም ዝዘተየን ዝዝተየሉ ዛዕባን መበገሲ ኣንፈትን ናይ ጽምዶ ዝበሃል ነገር ናበይ ገጹ ከም ዝኸይድ ጌታቸው ኣብ ዱባይ ኣብ ዝገበሮ ዘተ ምስ መንግስቲ ኤርትራ ተቐራሪብካ ምስራሕን ሕወሓት ምስ ፋኖ ተቐራሪቡ ምስራሕ፣ እዚ ከምዚ ዓይነት ምቅርራብ ብወገን መንግስቲ ኤርትራ እውን ደገፍ ንኽግበረሉ እዩ ናብ ዱባይ ብምኻድ ምስ መንግስቲ ኤርትራ እተዘራረበሉ ጉዳይ። ስለዚ ናብ ኣብይ ኣብ ዝኸደሉ እዋን ከምዚ ዓይነት ኩነታት ከም ዘሎ እናፈለጠ እዩ ኸይዱ። ነዚ ሓበሬታ እዚ ሒዙሉ እዩ ኸይዱ። ኣነ ነዚ ብወግዒ ክዛረብ እንከሎ ኣይሰማዕክዎን፣ ግን ነቲ ዝርዝር ፈልጦ እየ። ካብኡ ንላዕሊ ብምኻድ ነቲ ዝተኣትወ ቃል ፈልጦ እየ ኢሉ እዩ። ኣበየኖት ጉዳያት ቃል ከም ዝኣተዉ በዚ በለበቲ መንግስቲ ኣብይ እዚ ሓበሬታ እዚ ኣለዎ፣ ናቱ ሓበሬታ ኣለዎ። ኣብ ርእሲኡ ድማ ናይ ጌታቸው ረዳ ሓበሬታ ኣለዎ። እዞም ሕጂ በዚ ሕጂ ትሪኦ ዘለኻ ደረጃ ብዛዕባ ጽምዶ ዝዛረቡን ዝልፍልፉን ዘለዉ ንጽምዶ ጸቢቖም ፈልጥዎ እዮም። ዘለዎም ዓቕሚ ነዚ ኩነታት ክከላኸሎ ከም ዝኽእልን ከም ዘይክእልን ኣጸቢቖም ፈልጡ እዮም። ናበይ ኢና ንኸዶ? እንታይ እዩ ዝውሕጠና ናብ ዝብል ምዕራፍ ኣትዮም እዮም ማለት እየ። ካብዚ ተበጊሶም እዮም ነቲ ጌታቸው ረዳን ሬድዋን ሑሴንን ዝጸሓፍዎ ናይ ኣልጀዚራ ጽሑፉን ኣንቢበዮ ነይረ። ኣብኡ እውን ብዛዕባ ጽምዶ እዮም ዝዛረቡ። ከምኡ እውን ኣንቢብካዮ እንተኾንካ ኣብኡ ሕወሓት ብመገዲ ጽምዶ ኣቢሉ ኲናት ክኸፍተልና ይሓስብ ኣሎ እዮም ዝብሉ። TPLF ኲናት ክኸፍተልና ይሓስብ ስለ ዘሎ ማሕበረሰብ ዓለም ደው የብለልና እዩ ዝብል። ብኻልእ ወገን ግን TPLF ወላ ሓንቲ ከይገበረ እንከሎ ድሮን ኣልዒሉ ኣብ ከባቢ ሽራሮ ሰብኣውን ንዋታውን ዕንወት ብምውራድ ኣቐዲሙ ኲናት ንምኽፋት ዝህንደድ ዘሎ ንሱ ከም ዝኾነ ንሪኦ ዘለና እዩ። ዘይሩ ዘይሩ ግን ብመገዲ ጽምዶ ኣቢሎም ኲናት ክኸፍቱልና እዮም ብምባል ንጽምዶ እውን ኣብኡ ኣእትዮም ኣለዉ። ስለዚ ስግኣቶም በዚ ደረጃ እዚ ክሳብ ምጽሓፍ ኣብጺሕዎም ኣሎ። ካልኦት ጽሑፋት እውን ወጺኦም ዘለዉ ኣብ ዝተፈላለየ ሚድያታት ኦንላይን ጽሑፋት ብዛዕባ ጽምዶ ዘይዛረብዎ ነገር የለን። ባሉ ታጣቂዎች መካከል ልዩነት ለመፍጠር ጥረት የሚያደርጉ ትንተናዎች ነው እየተመለከትኩ ያለው። ዞሮ ዞሮ ምክንያቱ ይሄ ነው ነው የምልህ ያለው። ሌላ ምንም የሚጨምር ነገር የለም። በቃ ፈርተዋል፣ ተንቦቅቡቀዋል ማለት ይችላሉ።